ሕጂ ግበርሉ እዚ ህዝቢ። ሕጂ ኣገብረሉ ኣነ ግን ከመይ ከምፃ? ሓደ ግዜ እኳ ንእሽተይ ሓጊዝናዮ ነርና። ክደንጊፅናሲ ናይ ቲክቶክ ከሌልናስ ክንደይ እየን ነረን? ሓሙሽተ ገለ ሚእቲ ድየን ገለ መለ። ጎፋንድሚ መኸፈት ኣሎ። ኣብዚ ከምዚ እኳ፣ ኣብዚ ከምዚ እኳ ዋላ እቶም ዝፈልጥዎ፣ ቀረባ ዝፈልጥዎ። ንጣኒቆ እንዴት ትፈልጡ፣ እቶም ትፈልጥዎ ኢኹም ካሃሲኹሞ። ከምዚ ኢሉ ተረሚሱ ኣብርሃም እቲ ኤርትራ ዘሎ ጋዜጠኛ ኣውፂእዎ ነይሩ ሓደ ግዜ ነው። ሽዑያ በቃ ጣዕ ኣቢሉ ክሕግዞ ዝግብኦ ነይሩ ሰብ። ግን ዋላ ፈታዊኻ፣ ፈታዊኻ ክትኣምኖ ኣይትኽእልን ኢኻ ሎም። ንነብስኻ ጥራይ ክትኣምን ኣለካ እምበር ንጣኒቆ ሕጂ ሲ ዋ። እና እቶም ስነ ጥበባውያን ናይ ኤርትራ ብኹም ከይጸላእኩም ኣነ ስነ ጥበባውያን ናይ ኤርትራ ስነ ጥበባዊ፣ ገዲም ስነ ጥበብ ወላ ኩልኩም ገዳይምኩም ሓድሽኩም ገዲም ስነ ጥበበኛ እንዳሞተ ኣብ ሽግር ወዲቑ ከሎ ኣይዝክርዎን ኢኹም። ኣይዝክርዎን ኢኹም። እዚ እኳ ናትኩም ስራሕ እኳ እዩ። ሓደ ስነ ጥበበኛ ድኽም ክብል ከሎ ክሓምም ከሎ በቃ ብምሉኣትኩም እቶም ስነ ጥበበኛታት መጺኹም፣ እስኻትኩም ግን እቲ ስነ ጥበበኛ ዘይኮነ ከይትጽረፉ ኣብዚ መጺኹም ኣይተዛረቡሉን ኢኹም። እምበር ተጠርኒፍኩም እኳ ንስኹም ኢኹም እኳ ክትቅልስዎ ዝግባኣኩም ነይሩ ነዚ ህዝቢ። ኩስታ ሓሚሙ ኣሎ ገለ ኢልኩም። ንስኻትኩም ግን ነንትፈትዎን በቃ ሰብ ትፈላለዩ ኮይንኩም። ስነ ጥበበኛታት ተፈላለይቲ ተስዓ። ሓደ ሰብ ግን ቅዱስነት ዝግብኦም ደቂ ኤረይ። ኩስታ ሓሚሙ ኣሎ ብሉ በቃ ስነ ጥበባውያን ስለ ዝኾኑ እዚ ህዝቢ ከዓኒ መፂኡ ከዓ ኩሉ መሓገዞም ነይሩ። እሶም ግን ነንሕድሕድኩም እንዳተባላላዕኩም ትመፁ። ሓሚሙ ከሎ እዋ ክንደይ ስነ ጥበባውያን ብሰንኪ ናትኩም ጉድለት ሓገዝ ዘይሞቱ። እዞም ንሕሱ ኮይንና ለኽብጥ። ነቲ ትፈትዎ ዓዲ ገለ ተሓቲኹም ከ ንሶም ከ ስነ ጥበበኛ ለኽብጥ። ዓዲ እንዳሓተትካ ኣብ ሞት ኣብ መቓብር ተፈላለያ እኳ ክንርእየና ከም ሰብ ሞይቱስ ንዝሞተ ሓፍታ ፅቡቕ ገይራ ዲሓዘነትላ ሓፍታ እንዳሳዕስዐት መፂኣ ካብ ናተይ ደይገድሻሲ ካብኣ ንላዕሊ ሕጉ ሓዚንክስ፣ ብቕድሚኣ ሓንቲ መይታ ከላ እንትከበርዎ እዚኦም ካብ ስነ ጥበባውያን ጓሓፋት። ኣታ ናይ ሕጂ ፈለጥቲ ጣኒቆ ስማዕት ኣብዚ ኣለኹም ነር ካብዚ 2800 ጣኒቆ ትፈልጥዎ ብቐረባስ የለኹም ማለት እዩ። እንታይ ኮንኩም ዘይትመፁ ዘይትነግሩና? እዚ ህዝቢ ክሕግዞ ኩሉ ተዳልዩ ጣኒቆ ጣኒቆ እንዳበለ መስርዕ ከይበተኸ። መን ኣሎ ትፈልጦ? መን ኣሎ ጣኒቆ ዘረኽበና? ህዝቢ ክሕግዞ ደልዩ። እታ ትበጻሕ እታ ጎፋንድሚ ክትክፈት ከም ዘለዋ ገለ እሞ ተዛረቢ ንእሽተይ ፎቶ ዘላሉ ብታሕቲ ክጽሕፈልኪ ጸኒሐ እዋን ኣይረኣኽየን። ሰደሉ ሽዑ ናብቶም ንዓመን ዝፈልጦ ኣበይ ሰባት እሞ መን ኣሎ ጎፋንድሚ? ጎፋንድሚ ተኸፍትሉ ወይ? ኣብ ብኣሜሪካ ከማን ክትክፈት ኣለዋ እሙን ሰብ። ጎፋንድሚ ምሻ ብኣሜሪካ ይጽ- ትፈልጥዎ እንድሕር ሃሊኹም ኮንኩም ከዓ ሓደ ሓደ ጸሓፉላ እሞ ኣብ ታሕቲ። ሓደ ሓደ ጸሓፉ ትፈልጥዎ ተለኹም ኣብ ካምፓላ ምስኡ ዘለኹም ገለ እንድሕር ሃሊኹም ማለት እዩ። ሰላም ሰላም ሙኒ። ከመይ መዓረይ? እግዚኣብሔር ይመስገን። ከመይ ኣለኹም? ደሓን ዲኹም? ኣምላኽ ይመስገን። ጣኒቆ ምሳና እንዲ ዘሎ ግን ፍቓደኛ እንተኾይኑ ክሓቶ ሞኒ ሽዑኡ ከብለልኪ ክትእትውዮ ማለት እዩ። ከውከሰልኩ ዶ ቅድም? እወ፣ ካብ ሬድስ ክኸውን ኣለዎ። እወ፣ ክውከሰልኩሞ ሽዑኡ። ህዝብስ ክሕግዘካ ኣሎ እብለካ ኣሎ በያ። እንታይ ክኸውን? በቃ እሞ ትእትውኒ ዲኺ ክምለሰኪ? ክእትወካ ይደሊ ኣሎ ክብሎ ሞኒ ክሕግዘካ ህዝቢ ክብሎ ትእትውኒ ዲኺ ክምለሰኪ? እወ፣ ትርእይዋ ኣለኹም ዶ? ሚሚ ክነእትወኪ ኢና ድሕር ተሰሪዑ ከምዛ ናይ ሕጂ። ግን ሕጂ ሃንደበት ክኾኖ ስለ ዝኽእል ደሓን ክንዘራረብ እሞ ንምስኡ ሽዑ ክእትወኪ፣ ክእትዎ ንዑ። ዋላ ምስኡ ዘይኮነ ምስ ሰበይቱ። ሰበይቱ ስለ ዘላ ብዝያዳ ምስ ሰበይቱ ከዘራርበልኪ። ያ፣ ሽዑ ሓንሳብ መፂኡ ንእሽተይ ይዛረበና፣ ብድሕሪ ኣየ ሰበይቱ ጥራይ ተድልየና፣ ምሽ ቀይራ? በቃ ፀገም የብሉን፣ ምስ ሰበይቱ ዋላ ከራኽበኩም። ሓገዝ የድልዮ እዩ ምሽቶ? እወ፣ ብጣዕሚ የድልዮ፣ ብጣዕሚ ሞና ሓፍተይ፣ ብጣዕሚ ይደልዮ፣ ብጣዕሚ፣ ብጣዕሚ። እስከ ኪድሞ፣ ደሓን ኪድሞ ኢልካ ምጽእ፣ ነቲ፣ እዞም ከምዚኦም ዓይነት፣ ሕጂ ንጣኒቆ ሙዚቃ ጌርኩም ገለ ደምጻኹም ምዃን ንዓኹም ከዓ ሳፖርት ክንገብረኩም ኢና። ምኽንያቱ ከምዚ ዓይነት ስነ ጥበበኛ እየ ዝፈቱ ኣነ። ሞይቱ ዝነበረ ዘተስእ፣ ሞይቱ ዝነበረ ዝዝክር ስነ ጥበበኛ ዓይኒ ዓራት ካብ ዓይኒ ሓፋሽ ካብ ዓይኒ ዓራት ስለ ዝበዝሕ እዚ ህዝቢ እብለኩም ኣለኹ፣ ጽቡቕ ክትገብሩ ከለኹም ንላዕሊ ክንሰቕለኩም ኢና። ኣነ ውልቃዊ ጽልኢ ምስ ዝኾነ ስነ ጥበበኛ የብለይን። ስነ ጥበበኛ እንተሐጒስኩምና ክንሰቕለኩም ኢና፣ እንድሕር ሕሪቕኩምና ከዓ ክንምዕሰኩም ኢና። ዘይከውን ኢንተርቪው እንድሕር ጌርኩም፣ ናንሰንስ ኢንተርቪው፣ ከምዚ እዛ ጓል ዝገበረቶ ሕጂ መፍኮስ እያ። ወላ ፕራንክ ኹን ከምዚ ዓይነት ፕራንክ ኣየድልየናን እዩ። ከምዚ ዓይነት ፕራንክ ኣየድልን። ህዝቢ መጻወቲ ኣይኮነን፣ ኦኬ? መጻወቲ ኣይኮናን። ኣታ ጢኑ ጠና፣ እስኻ መጻወቲ ክትገብረና ኣይነፍቅደልካን ኢና። እንድሕር ከምዚ ጌርኩም እመኑኒ፣ ኣነ እዞም ጀምዓ ናተይ ሒዘ ክዕጽወኩም እየ፣ በቃ ክዕጽወኩም እየ። ነቲ ብኸምኡ ተደይኮንና ክንቀጽዓኩም ብኻልእ ኣይትቕጽዑን ኢኹም። ወላ ፕራንክ ንምግባር ከምዚ ዓይነት ኣይተምጹልና። ኣብርሃም ዓርኩ ነይረ፣ ጥልመት ከምዚ ዶ ገለ ኣየድልየናን እዩ ንዓና። ናይ ቀደም ዓርክኺ መን ነይሩ፣ መን ሰጢጥኪ፣ እንታይ ይምልከተና ንዓና፣ ጉዳይና ድዩ? ናይ ቀደም ዓርክኺ መን ሰጢጥኪ፣ ገለ መለ መን ገይርክሲ፣ እንታይ እዩ እሞ ንዓናስ እንታይ ኢና፣ እንታይ ክመሃር እዩ እዚ ሕብረተሰብ? ኣይንመሃርን ኢና በቃ። ከምዚ ጌርኩም ክትመፁ ከለኹም ከዓ ሓፂንና ክንሰጥሓኩም ኢና። ተወዲያ። ነዞም ከምዚ ናይ ጣኒቆ ሕጂ ሞራል ንክገብር ኢሎም በቃ ሙዚቃ ገይሮም ደባራትዕዎ ዘሎ ነዚኦም ከዓኒ ዩቲዩብ እንድሕር ኣለዎም ሳብስክራይብ እንዳገበርና ላዕሊ ንሰቕሎ። ዳውን ዳውን ድኸውን ዳውን እንዳገበርና ላዕሊ ድስቀል ላዕሊ እንዳሰቐልና ኢና ንኸይድ። ከምቲ ከይድ ሞ ሰሎሙናኡ ከዘራርቦ። ኣምፅዮ ብእውነት ውረድ ታማ ብእውነት ደቂ ማለት ብህዝቢ ወላ ፕራንክስ ከምዚ የድልየና። እዚ ብርሃም ዝበሃል ካብ ድምርዖስ ክንደይ ገይሩ? ወርሒ ደይመልአ፣ ወርሒ ደይመልአስ በብርሃም ስዋይ ዋይ ዓርኩ ከም ዝነበረት ኣዘራራቢት ክትከውን ደልያ። ንዩቱብ ኢልኪ ንገንዘብ ኢልኪ ድኺ ጎፋንድሚ ክፈት ክብለኪ ክፈት ሽግር ተለኪ ጎፋንድሚ ክፈቲ። ነብርሃም ኢለ ራእይ ብኸመይ ነቲ ህዝቢ ኣትራክቲቭ ቦነ ነቲ ህዝቢ በስምዕዎ ብኸመይ ስዕብዎ? ነብርሃም ኢላስ ፕሮሰሳ ከም ዝሰረዘቶ ገለ መለ እንታይ በዓል ሰናይ ዝመዓና ሓሳዳት ቡዳታት። ኣብርሃም ምምርዓው ጢኑ ቀዳማይ ሓሳድ ኢኻ ቡዳ ኣቕኒእካ ኣሎ ማለት ደኪ ድለ ኣሁን ደኸ ለኻ ይደሊ ወላ ፕራንክስ ከምዚ ኣይንቕበለና ኣለኩም ኣለኻ። ኣነ ተሒዝያ ጉዳይ ካብ ባግባግ እያ ትብል ተጠንቀቑ። ኢግኖር ኣብ ዝግበር ኢግኖር ክንገብረኩም ኢና። ምክንያቱ እነንብቦ ኢና ኣብዚ ሶሻል ሚድያ ንሕናስ ቅድሚኹም ኢና። እስኹም ድሒርኩም ስለ ዝመፅኹም ነዚ ሶሻል ሚድያ ከመይ እንታይ ትገብር ንመን ተደቅሶ ንመን ተተስኦስ ንፈልጥ ኢና። ኣቴንሽን ደሊኹም ዝኾነ ነገር ክትገብሩ ከለኹም ሲ ኣብዚ ቲክቶክ ዝነጥፍ ኩሉ ዝፈልጦ እዩ። እንታይ መን ኣቴንሽን ዝገብር መን ኣፅኒዕኩም ሸለል ክብለኩም እንተዘይደልዩ ሰብ ማለት እዩ። ስለዚ ብህዝቢ ክትፃወት ከይትፍተኑ። ብፍላይ ነዚኦም ስነ ጥበባውያን ተፃዋርነትና ትሕቲ ዜሮ እዩ። በቃ ኣብ ዓዲ ዘለዉ ስነ ጥበባውያን እንተዘይኮይና እዞም ደገ ዝወፅኹም በቃ ኣፅኢልኩም በቃ ሃገርና ኣንፀሊ ንሃገርና ተውትል ካብ ሃገሪ ክወፅእ ኣይደሊ ሓሰውቲ ተዛረብኩም ከማን ክትግብሩ ዘይትኽእሉ ካብ ሃገርና ንወፃኢ እንደልና ገለኩም ትዓፍሩ ትዛረብዎን ትገብሮም በበይኑ ሓሰውቲ ወሓሰውቲ ጓልኩም ወድኹም ክለባት ኤልያስ በላዕቲ ኣንበጣ ኩሎም ኣንበጣ ተበሊዖም እዮም ኣብ ካምባላ ሓንጎሎም ተደፍኒሎም እሞ ሕጂ ፅቡቅ ገበረ። ሕጂ ከምዚ ናይ በዓል ጣኒቆ ንጣኒቆ ዝዘከርካልና ብምልኣትኩም ኣብኡ ነበርኩም ሙዚቀኛታት ዲኹም ገለ ዲኹም ዩቲዩብ ተላትኩም ባክ ክነብለና ክነፈምሰኩም ኢና። ፍምስና ሎሚ ባና ስነ ጥበበኛ ኮንካ ገለ መለ ምሳና ተተፀጊዕካ ክትፍምስ ትኽእል። ስነ ጥበበኛ በቃ ሉዝለስ ኮይና እያ። ካብ ስነ ጥበባውያን እዞም ኣብ ቲክቶክ ክንክልም ንኽእል ኢና ፌመስ ካባኹም ንዓና ይድርየና ንዓና ኢኻ ዝሰምዓና ሰብ። ስለዚ ቴክ ኬር። ብፍላይ እዞም ኣብዚ ኢንፍሉዌንዘር ዝኾና እንድሕር ኣሲርናልኩም ጃልባኹም ከምዚኣ ትኸውን ጠባይ ኮን ብዙሕ ሸለል ንብለኩም ገለሎ እንደኒ ከምዚ ግን ሸለል ኣይንብለና። ፕራንክ ዋላ ተኾይኑ ፕራንክ ግን ኣይመስልን። ዋላ ፕራንክ ተኾይኑ ግን ከምዚ ዝፃወረና። ምክንያቱ ፕራንክ ዋላ ፕራንክ ኢልካዮ መብዛሕትኡ ፕራንክ ምዃኑ ዘይፈልጥ ሰብ ኣሎ። ዋይ ከምዚ ዓይነት ፕራንክ ዋይ ብሓዳር ኣብርሃም ፕራንክ ትገብር ዋይ ካልእ ስኢንካ ካልእ ፕራንክ መግበሪ ድሓር እዚ ሓበሻ ሕብረተሰብ ፕራንክ ትፈልጥዎን ኢኹም። እንታይ ይርክብ ኣለኩም ምስ ፕራንክ? በዓል ገፁ ነዊሕ ገሎ መለ ደቂ ኣንስትዮ ፍትሕ ክበዝሑ መዓት ሞት ቃጣሉ ገለ ገፁ ገፁ ፈረቐ እሱ ሓንቲ ፕራንክ ምስ ገበሩ ተካላልከን።